ሰላም ጥዕና ይሃበልና ተኸታተልቲ ቀዳሞት ሚድያ። ዜናታት ቀዳሞት ሚድያ ብቐጥታ ናብ ኢድኩም ክበጽሑኹም ቻነልና ሰብስክራይብ ግበሩ። ሓቀኛን ተኣማንን እዋናዊ ዜናን ሓበሬታታትን እነቕርበሉ ቀዳሞት ሚድያ ሰብስክራይብ፣ ላይክ፣ ሼር፣ ኮመንትን ብምግባር ምሳና ክትኮኑ ብምዕዳም ንሎሚ ናብ ዝሓዝናዮም ሓበሬታታት ግንባርን ትኩሳት ዕለታዊ ዜናታትን ክንሰግር። ኣቐዲምና ግን ኣርእስተ ዜናታት ክነስምዐኩም። ልፍንታውያን ጸላእቲ ህዝቢ ትግራይ ሙሉእ ብሙሉእ ንምጽናት ዓሊሞም ብኹሎም ግንባራት ዝጀመርዎ መጠነ ሰፊሕ ወራር ብልዑል ጽንዓትን መስተንክራዊ ጅግንነትን ሓየት ሰራዊትና ይምከት ከም ዘሎ ወታደራዊ ኮማንድ ሰራዊት ትግራይ ገሊጹ። ህዝቢ ትግራይ ሃለዋቱ ንምውሓስ እምበር ንስልጣን ዘካይዶ ቃልሲ የብሉን ክትብል መስራቲት ኣዲስ ስታንዳርድ ዝኾነት ጸዳለ ለማ ገሊጻ። ኣብ ገዛና ኮይንና ህዝቢ ከም ህዝቢ ንምጥፋእ ንዝመጹ ባዕዳውያንን ፋሽስታውያንን ወረርቲ ኣይንጽበን ክብሉ መስርዕ ከይዛሪ ናብ ሰራዊት ትግራይ ዝተጸንበሩ ሰልጠንቲ ገሊጾም። ዝብሉን ካልኦትን ኣለውና፣ ንክትከታተሉና ብኽብሪ ንዕድም። ልፍንታውያን ጸላእቲ ህዝቢ ትግራይ ሙሉእ ብሙሉእ ንምጽናት ዓሊሞም ብኹሎም ግንባራት ዝጀመርዎ መጠነ ሰፊሕ ወራር ብልዑል ጽንዓትን መስተንክራዊ ጅግንነትን ሓየት ሰራዊትና ይምከት ከም ዘሎ ወታደራዊ ኮማንድ ሰራዊት ትግራይ ገሊጹ። ልፍንታውያን ጸላእቲ ንጻውዒት ሰላም ተሓሲሞም ካብ 18 ነሓሰ 2014 ዓመተ ምህረት ጀሚሮም እናካየድዎ ዝርከቡ ወፍሪ ምጽናት ህዝቢ ትግራይ ብመስተንክራዊ ጅግንነትን ሓጺናዊ ጽንዓትን ሓየት ሰራዊትና እናተመከተ እዩ። ኣብዚ ንልዕሊ ክልተ ኣዋርሕ ብዘይ ምቁራጽ ዝቕጽል ዘሎ ብዓይነቱ ፍሉይ ዝኾነን መጠነ ሰፊሕ ወራር ናይ ኢትዮጵያን ናይ ሻዕብያን ሙሉእ ሓይልን ኩሎም ተኽእሎታትን ናይ ኣምሓራ ፍሉይ ሓይሊ ፋኖን ምልሻን ኣብ ኩሎም ግንባራት ብሙሉእ ዓቕሞም እናተሳተፉ እዮም። ኣብዚ እዋን ብግንባር ዓድዋ 49 ናይ ኢትዮጵያን ናይ ሻዕብያን ክፍላተ ሰራዊት ዝተሰለፉ እንትኾን፣ ብሓደ ኣንፈት ካብ ዓድዋ ናብ ዕዳጋ ዓርብን ማይ ቅነጣልን፣ በቲ ካልእ መዳይ ድማ ካብ ዓድዋ ናብ ማርያም ሸዊቶ፣ ገንደብታ ፈረስ፣ ማይ ሓውዜን ንምእታው ዓሊሞም ዝተንቀሳቐሱ እንትኾን፣ ኣብዚ ግንባር ቅድሚ 127 ዓመታት ኣብ ልዕሊ ባዕዳዊ ወራር ሰራዊት ጣልያን ዝተመዝገበ ዓወት ዝመሳሰል ታሪኽ ይድገም ኣሎ። ኣብዚ ከባቢ ካብ ዓድዋ ናብ ኣንፈት ዕዳጋ ዓርቢ ኣብ ልዕሊ ዝተንቀሳቐሰ ሰራዊት ጸላእቲ፣ ሓየት ሰራዊት ትግራይ ኣብ ፈላፍል ብዝገብሮ ዘሎ ዕዉት ምክልኻልን ጸረ መጥቃዕትን ሰፍ ዘይብል ክሳራ እናሸከሞም እንትኾን፣ ማእለያ ዘይብሉ ሓይሊ ጸላኢ ከም ቆጽሊ ይረግፍ ኣሎ። ብተመሳሳሊ ካብ ዓድዋ ናብ ኣንፈት ማርያም ሸዊቶ ኣብ ልዕሊ ዝተንቀሳቐሰ ወራሪ ሓይሊ ጸላእቲ ሓየት ሰራዊትና ብዝገብሮ ዘሎ ዕዉት ውግእ ሓሙሽተ ናይ ሻዕብያ ኣጋር ክፍላተ ሰራዊት፣ ክልተ ናይ ኢትዮጵያ ኣጋር ክፍላተ ሰራዊትን ሓደ ናይ ሻዕብያ መካናይዝድን ክፍለ ሰራዊትን ዝዓበየ ሓይሎም ተደምሲስዎም ኣሎ። ኣብዚ ውግእ ሓደ ዙን ሽዱሽተ መዳፍዕን ዝርከብኦም 46 ተሽከርከርቲ ተቓጺሎም እዮም። ኣብዚ ውግእ ሽዱሽተ 122 ሚሊ ሜትር መዳፍዕ እንትቃጸሉ፣ ክልተ 122 ሚሊ ሜትር መዳፍዕ ድማ ብሓየት ሰራዊት ትግራይ ተመንዚዖም ኣለዉ። በዚ ኣንፈት ዝተንቀሳቐሰ ሓይሊ ጸላእቲ ዝዓበየ ሓይሉ ምዉት፣ ቁሱሉን ምሩኽን ኮይኑ ኣሎ። ኣብዚ ግንባር ዝግበር ናይ ህልውና መኸተ ሕዚ እውን ተጠናኺሩ ይቕጽል ኣሎ ተባሂሉ። ብግንባር እገላ ወረርቲ ሓይልታት ዕርዲ ሰራዊት ትግራይ ንምስባር ተደጋጋሚ ፈተነታት እናገበሩ እንትኾን፣ ብሓጺናዊ ጽንዓት ሰራዊት ትግራይ ይምከት ኣሎ። ብግንባር ዛላምበሳ 11 ናይ ሻዕብያ ኣጋር ክፍላተ ሰራዊት፣ ትሽዓተ ናይ ኢትዮጵያ ኣጋር ክፍላተ ሰራዊትን ሓደ ናይ ሻዕብያ መካናይዝድ ክፍለ ሰራዊትን ብድምር 21 ክፍላተ ሰራዊት ዝሳተፍ ዘሎ ግንባር እዩ። ልፍንታውያን ወረርቲ ሓይልታት ዕርዲ ሰራዊት ትግራይ ንምስባር ንልዕሊ ሓደ ወርሒ ቀትርን ለይትን ሰፊሕ ርብርብ ዋላ እኳ እንተገበሩ፣ ሓየት ሰራዊትና ነዞም ሓይልታት ጆኖሳይድ ብዝግባእ እናመከተ ጽኑዕ ዕርዱ ኣይተደፍረን። ብግንባር ደቡብ 29 ናይ ኢትዮጵያ ኣጋር ክፍላተ ሰራዊት፣ ሓሙሽተ ክፍላተ ሰራዊት ናይ ኣምሓራ ፍሉይ ሓይልን ብኣሽሓት ዝግመት ናይ ኣምሓራ ፋኖን ምልሻን እናተሳተፉ እንትኾን፣ እዞም ሓይልታት ብኣንፈት ጨርጨር፣ በሪ ተኽላይን ኮረምን ተደጋጋሚ መጥቃዕቲ እናካየዱ እዮም። ሓየት ሰራዊት ትግራይ ኣብዚ ግንባር እውን ብኣሽሓት ዝቑጸሩ ወረርቲ እናርገፈ ብጽንዓት ይምክት ኣሎ። ብኻልእ ኣንፈት ሓየት ሰራዊት ትግራይ ኣብ ከባብታት እንዳባጉናን ጸለምትን ማለት እውን ዲማ ኣብ መንጎ እንዳባጉናን ዓዲ ገብሩን ኣዝማች ረዳኢ፣ ቤት ማራ፣ ጭላ፣ ውቕሮ ማራይን ሰለኽለኻን ዕዉት መኸተ መጥቃዕቲ እናካየደ እዩ። ብኸባቢ ደሰ እውን ኣብ ዝሓለፈ ዝተወቕዐ ናይ ሻዕብያ ሓይሊ ዕርዲ ሓየት ሰራዊት ትግራይ ንምስባር ሕዚ እውን ተደጋጋሚ ፈተነ እናገበረ እንትኾን፣ እዚ ወራሪ ሓይሊ ብተደጋጋሚ እናተጸፍዐ እዩ። ልፍንታውያን ሓይልታት ህዝቢ ትግራይ ሙሉእ ብሙሉእ ንምጽናት ዓሊሞም እናካየድዎ ዘሎ ወራር ሕዚ እውን ኣጠናኺሮም እናቐጸሉ እንትኾን፣ መስተንክራዊ ጅግንነት መለለይኡ ዝኾነ ሓየት ሰራዊትና ብዝገርም ጽንዓት እናመከቶም ይርከብ። እዚ ጎዲልዎ ዘይበሃል ህዝቢ ትግራይ እውን ምስ ሓየታትን ዋዕሮታትን ደቁ ኮይኑ ታሪኻዊ ተጋድሎ የካይድ ኣሎ። ብቐጻሊ እውን መሬት ትግራይ መቓብር ጸላእትና ብምግባር ህልውና ህዝብና ብዘላቕነት ውሑስ ንምግባርን ሰራዊት ትግራይ ብዝለዓለ ጽንዓትን ጅግንነትን ከም ዝዋደቕ እናረጋገጸ፣ ሓየት ሰራዊትና ብዝገብሮ ዘሎ ታሪኻዊ ተጋድሎን መስተንክራዊ ቅያን ልዑል ሓበንን ክብርን ከም ዝስምዖ ድማ ወታደራዊ ኮማንድ ሰራዊት ትግራይ ክገልጽ ይፈቱ። ህዝቢ ትግራይ ሃለዋቱ ንምውሓስ እምበር ንስልጣን ዘካይዶ ቃልሲ የብሉን ክትብል መስራቲት ኣዲስ ስታንዳርድ ዝኾነት ጸዳል ለማ ገሊጻ። ኣብ መንጎ ፋሽስት መንግስቲ ኢትዮጵያን መንግስቲ ትግራይን ኣብ ደቡብ ኣፍሪካ ዝሳለጥ ዘሎ ዘተ ሰላም ትግራይ ንምጥፋእ ን2 ዓመታት ክፍጽምዎ ዝጸንሑ ጽንተት ህዝቢ መዕለቢ ንኽረክብ በሪ ዝኸፍት ምዃኑ ዝገለጸት ጸዳል ለማ፣ ብተወሳኺ ማሕበረሰብ ዓለም ኣብ ልዕሊ ህዝቢ ትግራይ ዝወርድ ዝነበረ ኩለ መዳያዊ ግፍዒ ካብ የተሓሳስበና ኣሎ ዝብል ዝተለመደ ላግጺ ወጻኢ ጸማም እዝኒ ሂቡ ምንባሩ ገሊጻ እያ። ኣብ ልዕሊ ህዝቢ ትግራይ ን2 ዓመታት ክፍጸም ዝጸንሐ ብሰማይ ይኹን ብመሬት ዘርኢ ናይ ምጽናት ወፍርታት ተጠናኺሩ ከም ዝቐጸለን፣ ይኹን እምበር ህላወ ህዝቢ ትግራይ ብቕልጽሙ ክረጋገጽ እዩ ክትብል ወሲኻ ገሊጻ። ኢትዮጵያ ቅድሚ ባዕዳዊ ወራሪ ኢሳያስ ኣፈወርቂ ዓዲማ ኣብ ልዕሊ ህዝቢ ትግራይ ዝፈጸመቶ ንዋታውን ልምዓታውን ወራራት፣ ኢትዮጵያ ንዝሓለፉ 27 ዓመታት ኣብ ልዑል ቁጠባውን ልምዓታውን ዕቤት ከም ዝነበረትን፣ ከምኡ እውን ቃልሲ ህዝቢ ትግራይ ንኹሎም ውጹዓት ብሔር ብሔረሰባት ዝሓቁፍ ስርዓት መስሪቱ ንብዙሓት ዓመታት ከም ዝጸንሐ ዝገለጸት ጸዳል ለማ፣ ይኹን እምበር ሕዚ ብሰንኪ ጉጅለ ውልቀ መላኺ ኣብይ ኣሕመድ ክትወጽኦን ክትከፍሎን ናብ ዘይትኽእል ዓዘቕቲ ኣትያ ከም እትርከብ ገሊጻ። ኣብ መወዳእታ ህዝቢ ትግራይ ዝገብሮ ዘሎ ቃልሲ መሰል ዓርሰ ውሳንኡ ንምርግጋጽ እምበር ስልጣን ንዘይምሓዝ ምዃኑ እውን መስራቲት ኣዲስ ስታንዳርድ ጸዳል ለማ ምስ ዲሞክራሲ ናው ዝተብሃለ ሚድያ ኣብ ዝገበረቶ ቃለ መሕትት ገሊጻ። ኣብ ገዛና ኮይና ህዝቢ ከም ህዝቢ ንምጥፋእ ንዝመጹ ባዕዳውያንን ፋሽስታውያንን ወረርቲ ኣይንጽበን ክብሉ መስርዕ ከይዛሪ ናብ ሰራዊት ትግራይ ዝተጸንበሩ ሰልጠንቲ ገሊጾም። ወረርቲ ሓይልታት ኣብ ልዕሊ ህዝቢ ትግራይ ደረት ኣልቦ ግፍዕታት ንምፍጻም ኣብ ዝመጹሉ እዋን ኣብ ገዛ ዝጽበዮም መንእሰይ የለን ክብሉ እቶም ኣባላት ጅግና ሰራዊት ትግራይ ገሊጾም። እቶም ሓደሽቲ ሰልጠንቲ ሰራዊት ትግራይ ከም ዝበልዎ፣ መንእሰይ፣ ንእስትን ከምኡ እውን ኩሉ ዓቕሙ ዝፈቐደሉ ትግራዋይ ነቶም ነውርን ንቡርን ዘይፈልጡ ግፍዐኛታት ወረርቲ ካብ መሬት ትግራይ ከይወጹ ንኽቕበሩ ኩሉ ዝምልከቶ ኣካል ናብ ሰራዊትና ብምቅልቓል ታሪኻዊ ሓላፍነቱ ክፍጽም ይግባእ ኢሎም። ዕድመ ጸላእትና ነዊሕ ኣይኮነን ዝበሉ እቶም ጀጋኑ ሰራዊት ትግራይ፣ ህዝብና ናብ ግንባር ብምኻድ ዝገብሮ ዘሎ ቃልሲ ክነኣድ ተጠናኺሩ ክቅጽልን ይግባእ ድማ ኢሎም። ኤርትራ ክብርን ስርዓትን ውድብ ሕቡራት መንግስታትን ማሕበረሰብ ዓለምን ብምጥሓስ ኣጸጋሚት ሃገር ትኸውን ከም ዘላ ውድብ ሕቡራት ሃገራት ገሊጹ። ብፍላይ ኣብ ልዕሊ ህዝቢ ትግራይን ኣብ ልዕሊ ዜጋታታን ትፍጽሞ ዘላ ጥሕሰት ዓለምለኻዊ ሕግታት ካብ እዋን ናብ እዋን ኣጠናኺራ ትቕጽለሉ ከም ዘላ ውድብ ሕቡራት ሃገራት ኣፍሊጡ። ስርዓት ኢሳያስ ብመሰረት ዝገብሮ ዘሎ ጥሕሰት ዓለምለኻዊ ሕጊ ብጣዕሚ ከም ዘተሓሳስቦም መሓመድ ዓብደል ሰላም ባቢከር ንሓፈሻዊ ውድብ ሕቡራት ሃገራት ኣብ ዘቕረብዎ ጸብጻብ ገሊጾም። እቶም ፍሉይ በዓል ሞያ ውድብ ሕቡራት ሃገራት ከም ዝበልዎ፣ ኣብ ልዕሊ ህዝቢ ትግራይ ዝፍጸም ዘሎ ንኽትሓስቦ ዝኸብድ ግፍዕን ወራርን ኣብ ዘተሓሳስብ ብርኪ በጺሑ ከም ዘሎ ንሓፈሻዊ ውድብ ሕቡራት ሃገራት ኣብ ዘቕረብዎ ጸብጻብ ወሲኾም ገሊጾም። ኤርትራ ኣባል ውድብ ሕቡራት መንግስታት ምዃና ዝፍለጥ ኮይኑ፣ ይኹን እምበር እቲ ኣባልነት ተጠቒማ ኣብ ልዕሊ ህዝቢ ትግራይ ትፍጽሞ ዘላ ጥሕሰት ዓለምለኻዊ ሕጊ ክጻረ ከም ዝግባእ እቶም ፍሉይ በዓል ሞያ ውድብ ሕቡራት ሃገራት ገሊጾም። ዝብሉን ካልኦትን ነይሮም። ንምክትታልኩም ኣዚና ነመስግን። ሰሰናዩ።